ሰላም ሰላም ክቡራት ኣሕዋት፣ ከመይ ኣለኹም? ኩልኹም ኣብ ኩሉ ኩርናዓት ዓለም ኮንኩም መደበይ ትከታተሉ ዘለኹም፣ ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ወነንቲ ሙሉእ ጥዕና ክትኮኑ፣ ሰላም ክትህልዉ ናተይ ምንዮት እዩ። ሎማዓንቲ ከኣ ሓደ ኣገዳሲ ዝበልክዎ ቪድዮ ሒዘልኩም መፅየ ዘለኹ። ሎማዓንቲ ብዛዕባ ላንድስቬግ ይበሃል በዛ ዓዲ። ማለት ሓደ ጽርግያ ንቅድሚት ዝኸይድ፣ በቲ ሓደ ከኣ ኣንጻርካ ናባኻ ዝመጽእ ጽርግያ፣ ክልተ ጽርግያ ጥራይ ዘለዎ፣ ኣብኡ ከመይ ጌርና ንዝውር ክንርኢ ኢና። ካልኣይ ከኣኒ ኣብ ሃይወይ ከመይ ጌርና ንዝውር ክንርኢ ኢና ማለት እዩ። ብዝሓለፈ ግዜ ቁሩብ ተንኪፈዮ ነይረ፣ ሕጂ ከኣኒ ብዝያዳ ከብርሆ እየ። ሳልሳይ ከኣኒ ኣብ ከተማ ከመይ ጌርና ንዝውር ክኸውን እዩ ማለት እዩ። ናይ ሎማዓንቲ ኣርእስትና ብዙሕ ኣርእስታት እዩ ማለት እዩ። ካብትን ስታይ ገይረዮ ዘለኹ። ሕጂ ብቐጥታ ናብቲ መደብ ከብለኩም። Let us go። ትሪእዎ ዘለኹም ቅድመይ ናይ 60 እዩ፣ ጽርግያ ከኣ ናትካ ይብለኒ ኣሎ። እቲ ኣርባዕተ ኣንጎሎ ኩርናዕ ትሪእዎ ዘለኹም። ሕጂ እዚ ናይ 60 እዩ ማለት እዩ። ትኽ ኢለ ይዝውር ብ60 ማለት እዩ። ሕጂ ኣብ ናይ 60 ብራብዓይ ማርሺ እዩ ዝዝወር። ኣነ ግን ሓሙሻይ እትየ ኣለኹ። ነቲ ነዳድየይ ንኽዕቅብ ብጣዕሚ ጽቡቕ ስለ ዝኾነ ብልዑል ማርሺ ክትዝውር ሓሙሻይ ማርሺ እትየ ይዝውር ኣለኹ ማለት እዩ። እዚ ናይ 60 እዩ ከምዚ ዝበልኩኹም ኩሉ እቲ ምልክት ኣለኩም። ቀዳምነት ከኣ ኣለኒ፣ ጽርግያ ናተይ እዩ ማለት እዩ። በዚ የማን በዚ ዝኣትዉ ንኣሽቱ ጽርግያታት ኣሎ። ኩሎም ቀዳምነት ይህቡኒ ንዓይ ማለት እዩ። ናብዚ ክኣትዉ ከለዉ ንሶም ደው ኢሎም ይሕልፉኒ ንዓይ። ቀዳምነት ኣለኒ ብጽርግያ ማለት እዩ፣ ከም ዝረኣኹሞ። እዚ ጽርግያ ናይ 60 እዩ ዘሎ። በዚ ጸጋመይ ዘሎ ላይን ከኣ ትሪእዎ ኣለኹም፣ ሙሉእ እዩ። በዚ ክሓልፈን ኣይፍቀደንን እዩ ማለት እዩ። ሙሉእ ላይን ብጻዕዳ ስለ ዘሎ፣ እዚ ብጸጋመይ ኣብዚ ማእከል ጽርግያ ዘሎ ክሓልፍ ኣይፍቀደንን እዩ። ቀስ ኢለ ይኸይድ ማለት እዩ። እዚ ክሳብቲ እዚ ናይ መሕለፊ ሽራጥ ሽራጥ ዝኸውን ማለት እዩ። ንሱ ጥራይ ዘይኮነ ከኣ ኣብዚ ክሓልፍ እንተኾይነ ናይ ነዊሕ ናጻ ክርኢ ኣለኒ ማለት እዩ። በዚ ቅድመይ እዚ ኣንጎሎ ኹን ኢሉ ብቅድመይ እንታይ የጋጥመኒ ስለ ዘይፈልጥ ክሓልፍ ኢለ ኣይፍትንን እየ። ገፊሕ ቦታ ክርኢ ኣለኒ፣ ንዓይ ዝሕልፈኒ ነጻ ዝኾነ ቦታ ማለት እዩ። ከምዘየለዋ ምስ ኣረጋገጽኩ እየ ዝሓልፍ ማለት እዩ። ናብ ጽርግያ ዝሕወሳ ኩለን ቀዳምነት ሂባኒ ንዓይ። እዚ ጽርግያ እዚ ሕጂ ከኣ ናይ 70 ኮይኑ ኣሎ ማለት እዩ። ኣብዚ ቅድመይ ትርእይዎ ኣለኹም ምልክት። ካብዚኣ 70 ትብል ዘላ፣ ካብዚኣ 70 ይረግጽ ማለት እዩ። ሕጂ ግን እዘን ቅድመይ ዘለዋ መካይን ዓጊተናን ኣለዋ። ኣብቲ ቅድሚት ናይ ጽዕነት ማኪና ስለ ዘላ፣ ንሳ እያ ነዚ ኩሉ ዓጽያቶ ዘላ። ሕጂ ክሓልፍ ኣይክእልን እየ። ክሓልፍ እኽእል እየ፣ በዚ ጸጋመይ ሕለፍ ዝብል ኣሎ፣ እዚ ትሪኦ ዘለኹም ሽራጥ ሽራጥ። ግን ትራፊክ ዝመጹ ኣለዉ ብቅድመይ፣ ትሪእዎ ኣለኹም። ሓደጋ ከጋጥመኒ ሕጂ ክሓልፍ እንተፈቲነ። ምስ ከምኡ ኣርሒቐ ክጥምት ኣለኒ። ዝሕልፈኒ እንተመሲሉ ነዊሕ ክፉት ቦታ በዚ ነጻ እንተሪኤ፣ ነጀው ዝመጻ መካይን ዘየለዋ እንተኾይነን ይሓልፍ። እቲ ቦታ ዘየርእየኒ፣ ከምዚ ንእሽቶ ቦታ ጥራይ ዘርእየኒ እንተኾይኑ ግን፣ እቲኦም ቢነው ዝመጹ ንሂሮም ሓደጋ ከጋጥሙ ስለ ዝኽእሉ ናባይ፣ ኣነ በዚኣ ትኽ ኢለ ይኸይድ ማለት እዩ። ብትሑት ፍጥነት ይዝውር። ሕጂ ቦታ ምስ ረኸብኩ ኩሉ እንተርእየዮ ነጻ ቦታ ክፉት ክኸይድ እኽእል እየ ማለት እዩ፣ ክሓልፍ እኽእል እየ። ኣለኹም ይመጹ ኣለዉ ማኪና፣ በዚ ክሓልፍ ኣይክእልን እየ። እዚ ሕጂ ንዓይ ኣብ ሓደጋ ዘእቱ ስለ ዝኾነ በዚኣ ቀስ ኢለ ጥራይ ይኸይድ። ናይ 70 ከሎ ሕጂ እያ። ሕጂ ትርእይዎ ኣለኹም፣ ሕጂ ደሓን ዝኾነ ቦታ ተኸፊቱ ኣሎ። ሕጂ ክሓልፍ እኽእል እየ ማለት እዩ። ሕጂ እዚኣ ገይረ ይሓልፍ ማለት እዩ። ይሕልፈኒ፣ ኩሉ ነጻ ቦታ ረኺበ ኣለኹ። ኣርሒቐ ጠሚተ ኩሉ ነጻ እዩ ዘሎ። ከምዚኣ ኢለ ሓልፍ ማለት እዩ። ከምዚኣ ኢለ ምስ ሓለፍኩ ፍራቻ ናይ የማን ግብር ኣቢለ ከኣኒ ናብዛ ጽርግያ ይሕዝ ማለት እዩ። ኣብዛ ጽርግያ ሒዘ ሕጂ ብ70 ይኸይድ። ጽርግያ ከም ዝበልኩም ናይ 70 እዩ እዚ። እዚ ላንድስቬግ ይበሃል። ሓንቲ ጽርግያ ንኸምዚ ንቕድሚት ትኸይድ፣ በዚ ሓደ ኸኣ ነጀው ዝመጽኣ ማለት እዩ። ኣብዚ ቅድሚት ትሪእዎ ኣለኹም ንየማን ምዕጻፍ ክልኩል ይብል ኣሎ። እዚ ብቐይሕ እዚ ትሪእዎ ዘለኹም። ዝተረፈ ይኸይድ፣ ብ70 እዩ ዘሎ ጽርግያ፣ ተኺለ ይኸይድ ማለት እዩ። በዚ ብ70። 70 እዩ ማለት እዩ ዘሎ ሕጂ ኩሉ። ዝተረፈ ተኺለ ይቕጽል ማለት እዩ። ሕጂ ኣብዚ ቅድመይ ከኣ ንህለኩም እዚ ታቤላ ሓበሬታ ትርእይዎ ኣለኹም። በዚ ሮንዴል ኣሎ ቅድመኻ ይብል ኣሎ፣ ሃይወይ ገለመለ ኣሎ ይብል ኣሎ። ሕጂ በዚ ክጥወየ ኣነ ናብዚ ዝተጠወየ ኣብዚ ከኣ ኣለኩም ማለት እዩ፣ ብዓይቡ ምልክት። ሕጂ ኣነ ናብዚ ንየማን እየ ክጥወ ማለት እዩ። ትኽ ኢለ በዚኣ ይቕጽል ንየማን ማለት እዩ። ሕጂ ብዚኣ ፍራቻ ናይ ጸጋም እገብር። እዚ ጸጋም መስትያት ይሪኦ፣ ክሳደይ ጥውይ ኣቢለ ሪኤ ይኣቱ ማለት እዩ። ኢለ ኣቱ እዚኣ ድሒሩ ቀስ ኢለ ኸይድ። ኣብ ቅድሚ ሕጂ ከምዚ ናይ ጽርግያ ናይ ሓደጋ ገለ ብል ኣሎ፣ ፍራቻ ገይረ ቁሩብ ሪኤ በዚኣ ናይ ጸጋም ይሓልፍ ትኽ ኢለ ማለት እዩ። ሪእዎ ኣለኹም እዚ ከምዚ ናይ ሓደጋ ገለ ብል ኣሎ ማለት እዩ። እዚ ከምዚ ክንርኢ ከለና ኩሉ ግዜ 30 ገለ ንኸይድ ማለት እዩ። ቀስ ኢልና ኢና ንኸይድ። ናይ ሓደጋ ምልክት እዩ እዚ። ናይ ጽርግያ ዝዕርዩ ገለ መልኻዊ ሕልም ምስ በልና እዚኣ ጽርግያና ንሕዝ ንቕጽል ማለት እዩ። ኣለኩም እዚ ሕጂ ናይ 60 እዩ ዘሎ ጽርግያ እዚ ማለት እዩ። ሴማፎሮ ቀጠልያ ኣሎ። ሕጂ ከምቲ ዘለኽዎ ፍጥነት ከይዝሓልኩ ትኽ ኢለ ይኸይድ ማለት እዩ። ሕጂ ምልክታት ንህለኩም ኣብዚ ብዙሕ ምልክት ንጸጋም ዝኸይድ ኣሎ፣ ንየማን ገለ። ሕጂ ኣነ ንየማን ፍራቻ ገይረ ትኽ ኢለ ይኣቱ። በዚ ንየማን ክኸይድ ማለት እዩ። ሕጂ በዚ ኣነ ንጸጋም እየ ክዕጸፍ። ሮንዴል ኣሎ ከምዚ ክቢ ኢሉኒ ነይሩ። በዚኣ ላይን ናተይ ሒዘ ይኸይድ። በዛ የማን እንተኸይደ ኒኖው ዝኸይድ እዩ፣ ንየማን እየ ክዕጸፍ ማለት እዩ፣ ወይ ትኽ ኢለ ክኸይድ። እዚኣ ግን ንጸጋም ክዕጸፍ ስለ ዝኾንኩ በዚኣ ይሕዝ። ምልክት ትሪእዎ ኣለኹም ኣብ ላዕሊ። ሕጂ እዚኣ መጽየ ቀስ ኢለ መጽእ ናብ ክቢ እየ ዝኣቱ ዘለኹ ሕጂ ማለት እዩ። እዚኣ መጽየ ነዘን ብጸጋም ዝመጻ ኩለን እትው ኣቢለ ከኣነ ናጻ ምስ ኮነት ዳይሬክት ትኽ ኢለ ይኣቱ። ኣለኹም ፍራቻ ገይረ ናይ ጸጋም በዚኣ ትኽ ኢለ ይኣቱ። እንጂ ፍራቻይ ከም ዘለዎ ማለት እዩ። ትኽ ኢለ ኸይድ በዚኣ። ሕጂ በዚኣ ክወጽእ ስለ ዝኾንኩ ሕጂ በዚኣ ምልክት እገብር። ክወጽእ ምዃነይ በዚኣ ንየማን ፍራቻ ገይረ በዚኣ ትኽ ኢለ ወጽእ ማለት እዩ። ይዋ ኣለኹም በዚኣ እዚኣ ትኽ ኢለ ወጽእ ይቕጽል ማለት እዩ በዚኣ። ሕጂ ከዓኒ ንጸጋም እየ ተጥወ። ኣብ ቅድመይ ከምዚ ክብሎ ቀዲመ ኣብዚ ነቲ ንዓይ ዘድልየኒ መስመር ሒዘ ኸይድ። ኣብዚ ሕጂ 50 ብለኒ ኣሎ። በቃ ፍጥነተይ የዝሕል ናብ 50 የምጽኦ። እቲ ሃይወይ ኣብቂዑ ኣሎ ብለኒ ኣሎ። ድሕሪ 150 ሜትሮ ኣብዚ ሃይወይ ኣብቂዑ ኣሎ ብል ኣሎ። ድሕሪ 100 ሜትሮ ክብ ኣሎ ብለኒ ኣሎ ማለት እዩ። ኣብዚ ቅድመይ ሕጂ ኣብዚ ልክዕ ንጸጋም ክዕጸፍ ስለ ዝኾንኩ እዚኣ ጸጋመይቲ ጽርግያ ሒዘ መጽእ ማለት እዩ። ሕጂ ዳይረክት ይኣቱ ትኽ ኢለ በዚኣ። ሕጂ በዚ ይዕጸፍ ማለት እዩ። ትሪእዎ ኣለኹም፣ በዚኣ እየ ክዕጸፍ። በዚኣ ተዓጺፈ ሕጂ በዚኣ ይወጽእ ማለት እዩ። ትኽ ኢለ እዚ ናይ 90 ጽርግያ እዩ ትሪእዎ ዘለኹም። በዚኣ ናይ 90 በዚኣ ትኽ ኢለ ወጽእ ማለት እዩ። እዚኣ ምስ ወጻኹ ሕጂ ምልክት ገይረ ከዓ ናብዚ ክኣቱ ከለኹ ምልክት ገይረ ኸይድ። በዚኣ ኸይድ ማለት እዩ። ናብዚ ክኣቱ ከለኹ ከኣኒ ጸጋመይቲ መስትያት ርእየ፣ ናይ ድሕሪት መስትያት ርእየ ብኣ ከለኹ ምልክት ገይረ ኣቱ ማለት እዩ። 110 እዚ ሃይወይ ኣትየ ኣለኹ ማለት እዩ። ሃይወይ ኣትየ ኣለኹ። ኣብዚ 110 እዩ ዘሎ ፍጥነተይ። ትኺለ ይቕጽል ብኡ ማለት እዩ። ሕጂ እዚ ዝገብሮ ዘለኹ ብጣዕሚ ሓጋዚ ኮይኑ ይስምዓኒ ንዓኹም። ማለት ካብ ኣብ ጥራዝ ተንብቦ፣ ካብ ብቲዮሪ ተንብቦ ብፕራክቲክ ብጣዕሚ ኣገዳሲ ስለ ዝኾነ፣ ተመራጺ እዩ ከኣኒ። ቀልጢፍካ ንኽትሕዞ ማለት እዩ። ከምዚ ገይረ ከርእየኩም ጽቡቕ ነገር ኮይኑ ይስምዓኒ። ንዓኹም ከኣኒ ብዝቐለለ ትሕዝዎ ማለት እዩ። ሕጂ ነለኩም ምልክት ኣብዚ ቅድመይ ከኣኒ ሕጂ ንየማን እየ ክዕጸፍ ማለት እዩ በዚ። እዚኣ ኣርለፍ ብርለፍ ትብለና ድሕሪ 250 ሜትሮ መዕጸፊት ኣላ። ሕጂ ትኽ ኢለ ኸይድ በዚኣ፣ እዚኣ ናይ የማን ሓንቲ ላይን እያ ዘላ። ትሪእዎ ኣለኹም፣ ኣብዚኣ ክልተ ላይን ክመጻ እየን። ኣብዚኣ ፍራቻ ናይ የማን ይጅምር። ድሕሩ ትኽ ኢለ ብዘለኒ ፍጥነት ከይዝሓልኩ በዚኣ ኣቱ። እዚኣ ምስ ኣተኹ ነዳዲ ይገድፎ፣ ትኽ ኢለ ይኣቱ በዚ ማለት እዩ። ሕጂ ፍራቻ የጥፍኦ፣ ዓጺፈ ኣለኹ ኦረዲ። ካብ ሃይወይ ወፂአ ኣለኹ ማለት እዩ። ሕጂ ርኢኹሞ፣ ጸቢብ ጽርግያ እዩ። ኣር ለብል ኣሎ፣ 70 ፍጥነት ማለት እዩ። እዚ ሕማቕ ኣንጎሎ ስለ ዝኾነ ዋላ 60 ወይ 50 ገለ እንተኸድካ ሕማቕ ኣይኮነን ማለት እዩ። ሕጂ ሃይወይ ኣብቂዑ ኣሎ ብለልና በዚ፣ በዚ ሕጂ ኣቱ ማለት እዩ። በዚ ትኺለ ኣቱ እዚ ናይ 60 እዩ ማለት እዩ። ጽርግያ እዚ ትሪእዎ ኣለኹም። ጽርግያ እዚ ናይ 60 እዩ። በዚ ትኺለ ይቕጽል ማለት እዩ። ኣብዚ ቅድሚ ሕጂ ትሪእዎ ኣለኹም ሮንዴል ኣሎ። ኣብዚ ፍጥነትካ 40 ቀንስ ይብል ኣሎ። ኣብዚ ሮንዴል፣ ኣብዚ ክቢ ክመጽእ ከለኹ ዝሒለ መጽእ ማለት እዩ። ዝሒለ ሕጂ ኣነ ንጸጋም እየ ክዕጸፍ በዚ። ኩለን ምስ ኣተዋ ከኣ ነጻ ምስ ኮነ ትኺለ ይኣቱ በዚ። ሕጂ ከምዚ ኢለ ይዕጸፍ ናብዚ ማለት እዩ። ሕጂ በዚ እየ ክወጽእ፣ ክወጽእ ከለኹ ናይ የማን ፍራቻ ገይረ በዚኣ ትኺለ ወጽእ ማለት እዩ። እዚኣ ወፂእ ትኺለ ኸይድ ማለት እዩ። ኣብዚ ቅድመይ ትሪእዎ ኣለኹም እዚ ናይ ባስ ደው መበሊ ገለ ኣሎ በዚ የማነ። ኣብዚ ክረግጾ ይፍቀደኒ እዩ። ናይ ባስ ጥራይ እዩ ማለት እዩ እዚ። ሕጂ ትኽ ኢለ ክኸይድ ስለ ዝኾንኩ፣ ቁሩብ ኣስተውዒለ የማነ ጸጋመይ ፍራቻ ዝበሃል ኣይገብርን እየ፣ ትኽ ኢለ ኣቱ። ኣብዚኣ ክወጽእ ከለኹ ግን ንየማን ፍራቻ ውላዕ ኣቢለ የጠንቅቖ፣ ይወጽእ ማለት እዩ። እዚ ጽርግያ ሕጂ ከምዚ ከተማ ኹን ኢሉ ስለ ዝኾነ፣ ኣብዚ 40 እየ ክረግጽ ዘለኒ፣ ብ40 ከኣኒ ይቕጽል ትኽ ኢለ ኸይድ ማለት እዩ። እዚ ጽርግያ ናተይ እዩ ሕጂ፣ እዚ ትሪእዎ ኣለኹም ኣብዚ የማን ዘሎ። በዚ ትኽ ኢለ ኸይድ ማለት እዩ። ሕጂ ብየማን ስለ ዘለኹ እዚ ቀዳምነት ይህበኒ። ክዕጸፍ ደልዩ ደው ኢሉ ሪኢኹሞ። ብየማን ስለ ዘለኹ ቀዳምነት ስለ ዘለኒ፣ ጽርግያ ናተይ ስለ ዝኾነ ኣብ ማእከል ደው ኢሉ ይሕልፈኒ። ኣነ ምስ ሓለፍኩ ይዕጸፍ ማለት እዩ። እዚ ሴማፎሮ ትሪእዎ ኣለኹም። ኣብዚ ኣጋር ኣሎ። ቀስ ኢለ ኸይድ። 30 ኪሎ ሜተር ኣብ ሰዓት ይብል ኣሎ። ኣብዚ መሬት ተጻሒፉ ኣሎ እቲ 30 ኪሎ ሜተር ናይ ፍጥነት። ርኢኹሞ? ኩሉ ግዜ ኣብ ታቤላ ጥራይ ኣይኮነን፣ ንሓንሳብ ኣብ መሬት ይጸንሕ እቲ ምልክታት። ንኹሉ ክንስተውዕለሉ ኣለና፣ ንኹሉ ክንፈልጦ ክንክእል ኣለና። ኣብዚ ከዓኒ 40 ብለኒ ኣሎ ማለት እዩ። ሕጂ እዚ ምልክታት ትርእይዎ ኣለኹም፣ ኣብዚ ላዕሊ ዘሎ ማልሞ፣ ሎማ፣ ገለመለ ዝብል ኣሎ፣ ንሪኦ ኣለና። ሕጂ ትኽ ኢለ እኸይድ ማለት እዩ። ሴማፎሮ ከዓኒ ቀጠልያ ወሊዑ ኣሎ፣ ይኣቱ ትኽ ኢለ። በዚ ትኽ ኢለ ይኣቱ ማለት እዩ። ናጻ ፓርኬሪንግ ኣሎ በዚ ጸጋም ይብል ኣሎ። እዚ ትሪእዎ ኣለኹም ኣብ ላዕሊ ዝታቤላ መገዲ ኣጋር እዚ ከዓኒ። ንየማን ምዕጻፍ ኣይፍቀድን እዩ፣ ከምዚ ናይ ጽዕነት ማኪና እንተኾይኑ ይብል ኣሎ። እዚ ሪኢኹም ኣብዚ ኸዓ ፓርኬሪንግ ኣይፍቀድን እዩ፣ ደው ምባል ኣይፍቀድን እዩ። እዚ ኣብዚ ቅድመይ ከዓኒ ሳይክል ስለ ዘለዉ ተጠንቀቕ። ትሪእዎ ኣለኹም ሳይክል ትሪያንግል ኣጠንቃቒ። ኣብዚ ኸዓ ኣለኩም መገዲ ኣጋር። ከባቢየይ ኩሉ ጽቡቕ ገይረ የስተውዕል ማለት እዩ። ከተማ ይዝውር እንተሃልየ ብጣዕሚ ኣገዳሲ እዩ። ሕጂ ንጸጋም በዚ ክዕጸፍ ስለ ዝኾንኩ ናይ ጸጋም መስመር ይሕዝ ማለት እዩ። ናበይ ክዕጸፍ ምዃነይ ብርሑቕ መደብ ገይረ ክመጽእ ኣለኒ። ኩሉ ግዜ ፕላን ክገብር ኣለኒ። እቲ ኣብ ናይ 0 ሰዓት ክዕጸፍ እንተኾይነ ነቲኦም ኣብ ጥቓይ ዘለዉ ስለ ዘይሕብሮም ዘለኹ ስለ ዘይዳለዩ ኣብ ሓደጋ እየ ክኣቱ ማለት እዩ። ትሪእዎ ኣለኹም ሕጂ እዚ ሴማፎሮ ቀይሕ ኣሎ። ነዳዲ ይገድፎ፣ ቀስ ፍሬኑ ሒዘ ቀስ ኢለ መጽእ ማለት እዩ። ልክዕ ኣብዛ ጻዕዳ ላይን ኣብዛ ቅድሚ ዘላ ኣብዚኣ ቅርብ ምስ በልኩ ደው እብል ማለት እዩ። እዚኣ ሕጂ ይጽበዮ። ርኢኹም ወሊዑ ኣሎ እዚ ቀጠልያ። ቀጠልያ ምስ ወልዐ ዳይረክት ይኸይድ ማለት እዩ። ሕጂ ናብዚ እየ ክዕጸፍ ኣነ። እዚኣ ገይረ ምልክት ገይረ ትኽ ኢለ ይኣቱ፣ በዚኣ ዕጸፍ ማለት እዩ። ሕጂ በዚኣ ትኽ ኢለ ኣቱ። ፓርኬሪንግ ኩሉ ናጻ እዩ ዘሎ። ኣብዚ ጎልጎል ኣብዚ ትሪእዎ ኣለኹም፣ ኣብዚኣ ፓርኬሪንግ ገብራ ማለት እዩ። ናይ ቅድሚት ፓርኬሪንግ እዚኣ ማለት እዩ። ናይ ቅድሚት ፓርኬሪንግ ብጣዕሚ ቀላል እያ። ኣኻላ ንቅድሚት ጥራይ ኢኻ ድቕድቕ ትብል ማለት እዩ። ናይ ሎማዓንቲ መደበይ ከምዚ ዝተኸታተልኩሞ እዩ ነይሩ ማለት እዩ። ቁሩብ ተማሂርኩም ክትኮኑ ከዓኒ ተስፋ ይገብር። ካባኹም ዝድለ እንተኾይኑ ኩሉ ግዜ ሳብስክራይብ ግበርዎ፣ ላይክ ኣይተውሕዱ። ነቲኦም ዘይበጽሖም ንክበጽሖም ከዓኒ ሸር ግበርዎ እዚ ቪድዮ። ከመይ ትጥቀሙ ኣለኹም? ይጠቕመኩም ኣሎ ድዩ እዚ ቪድዮ? ቁሩብ ትመሃሩ ዶ ኣለኹም? ከዓኒ ሓሳብኩም ኣብ ታሕቲ ኣቐምጡለይ፣ ብጣዕሚ ኣገዳሲ እዩ ማለት እዩ። ገለ ክውሰኽ ኣለዎ ከምዚ ከምዚ ትብልዎ እንተሃልዩ ከዓኒ ኮመንት ምጽሓፍ ኣይትሕመቑ ማለት እዩ። ብዝተረፈ ናይ ሎማዓንቲ መደበይ ነዚ ይመስል። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰሰናዩ ንዓኹም። ሓወኹም ሲሞን እየ ካብ ዳዕሮ ሓሙሽተ ሜድያ። ቻው ቻው። ሄይ።